ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሓሙስ 25 ነሓሰ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣብ ሽወደን ፈላማይ ምድማጽ ተጀሚሩ። ጥሩፋት ናብ ሰራዊት ሽወደን ሰሊኾም ክኣትዉ ከም ዝኽእሉ ክኢላታት ኣጠንቂቖም። ኲናት ዩክሬን ሻድሻይ ወርሑ ሒዙ። ኣብ 2040 ኖርወይ ካብ ብከላ ፕላስቲክ ናጻ ንምዃን ትሰርሕ ኣላ ተባሂሉ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሓፈሻዊ ምርጫ ሽወደን ክካየድ 17 መዓልታት ተሪፍዎ እኳ እንተሃለወ፣ ትማል ረቡዕ ፈላማይ ምድማጽ ከም እተጀመረ ተገሊጹ። ኣብ 2018 ዳርጋ ፍርቆም ማለት 45 ሚእታዊት ካብ ዝተዋህቡ ድምጽታት ኣቐድም ኣቢሎም ዝተገብሩ ምዃኖም ዝገለጸት ሬድዮ ሽወደን፣ ኣብዚ ዓመት እዚ ቁጽሪ ካብዚ ዝለዓለ ክኸውን ከም ዝኽእል ወሲኻ ተነብያ ኣላ። ሓፈሻዊ ምርጫ ሽወደን ካብ 11 መስከረም ኣትሒዙ ክካየድ ምዃኑ ዝፍለጥ እዩ። ኣብ 2023 ሽወደን ቁጽሪ ሰራዊታ ካብ 60,000 ናብ 105,000 ንምዕባይ ውጥን ከም ዘለዋ ተገሊጹ። እዚ እናኾነ ጥሩፋት ወታደራዊ ታዕሊምን ኣጽዋርን ንምርካብ ናብ ሰራዊት ሽወደን ሰሊኾም ክኣትዉ ከም ዝኽእሉ ኣገልግሎት ጸጥታን ወታደራዊ ስለያን ሽወደን ሙስት ኣጠንቂቑ ኣሎ። ኣገልግሎት ስለያ ኣብዚ ጉዳይ ትኹረት ከም ዝገብርን ተመልመልቲ ናይ ምጽራይ መስርሕ ከም ዝኽተልን ኣብ ሙስት ሓላፊ ክፍሊ ጸጥታ ያን ኪናደር ገሊጹ ኣሎ። ኣብ ዝቕጽል ግዜያት ትሑት ቁጠባዊ ዕቤትን ምንቁልቋል ዋጋታት ኣባይትን ክረአ ከም ዝኾነ ባንክ ሽወደን ዘካየዶ ሓድሽ ቁጠባዊ ትንበያ ሓቢሩ። በዚ ድማ ኣብዚ ሒዝናዮ ዘሎናን ዝቕጽልን ዓመታት ቁጠባ ሽወደን ዝተሓተ ዕቤት ከመዝግብ እዩ ተባሂሉ ኣሎ። እዚ እናኾነ ኣብ ዝቕጽል ሽዱሽተ ኣዋርሕ ዕዳጋ ኣባይቲ ካብ ዘለዎ ብዝያዳ ከንቆልቆል እዩ፣ ብመሰረት ጸብጻብ እቲ ባንክ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ብምኽንያት ወራር ሩስያ ኣብ ልዕሊ ዩክሬን ኣስታት 44,000 ዜጋታት ዩክሬን ኣብ ሽወደን ዕቑባ ምሕታቶም ወይ ኣብታ ሃገር ክጸንሑ ከም እተፈቕደሎም ተገሊጹ። ኣብ ዝሓለፈ ወርሒ ለካቲት ድሕሪ እተኸስተ ወራር፣ ዜጋታት ዩክሬን ኣብ ሃገራት ሸንገን ዕቑባ ክረኽቡ ኣውሮጳዊ ሕብረት ናይ ሓለዋ መምርሒ ምትሕልላፉ ዝዝከር እዩ። ኣልዮናን ጓላን ኣብ ወርሓ መጋቢት እየን ሽወደን ኣትየን። ክሳብ ሕጂ ስራሕ ኣብ ምርካብ ተሸጊራ ምህላዋ እንተኾነ ግና፣ ጓላ ቤት ትምህርቲ ምእታዋ ኤሎና ንሬድዮ ሽወደን ገሊጻ ኣላ። ኣብ ዩክሬን እናሃለኹ ነርስ እየ ነይረ። ኣብ ሽወደን ቋንቋ ምምላኽ ሓደ ወሳኒ ረቋሒ ሽቕለት ስለ ዝኾነ ብሞያይ ስራሕ ክረክብ ኣይከኣልኩን ክትብል ኣልዮና ነታ ሬድዮ ተዛሪባ ኣላ። ኣብ መወዳእታ፣ ዝሓለፈ ሰኑይ ኖርዌይን ሩዋንዳን ብከላ ፕላስቲክ ንምውጋድ ልፍንታዊ ተበግሶ ምውሳደን ተፈሊጡ። ዕላማ ናይዚ ልፍንቲ ኣብ ዝቕጽል 18 ዓመታት ነዚ ሽግር ጨሪስካ ንምጥፋእ እዩ ተባሂሉ ኣሎ። ድሌት ዘለወን ሃገራት ብምጥርናፍ ውጽኢታዊ ከባብያዊ ውዕላት ክፍጽም ብዝበል ኢና ንሕና ተበግሶ ወሲድና ዘሎና። እዚ እንድሕሪ ተግባራዊ ኮይኑ ኣብ 2040 ካብ ብከላ ፕላስቲክ ናጻ ዝኾነ ኣከባቢ ክንፈጥር ክንክእል ኢና ክብል ሚኒስተር ክሊማን ኣከባብን ኤስፐን ባርዝ ኣይዴ ኣብ ዘውጽኦ ጋዜጣዊ ዋዕላ ኣተሓሳሲቡ። ዛጊት ሃገራት ብሪጣንያ፣ ጀርመን፣ ደንማርክ፣ ፊንላንድ፣ ካናዳ፣ ፈረንሳን ደቡብ ኮርያን ናብዚ ተበግሶ ተጸንቢረን ኣለዋ። ዕላማ ናይዚ ተበግሶ ብከላ ፕላስቲክ ብዝምልከት ሓድሽ ኣስገዳዲ ኣህጉራዊ ስምምዕ ንምፍጣር እዩ ተባሂሉ። ዓለም ለኸ ግብራዊ ስጉምቲ እንድሕር ዘይተወሲዱ፣ ሽግር ብከላ ፕላስቲክ ኣብ ዝቕጽል 10 ዓመታት ክውስኽ ይኽእል እዩ፣ ብመሰረት ጸብጻብ ኖርወይ ቱደይ። እምበኣር ክቡራት ሰማዕትና፣ ንሎሚ ሓሙስ 25 ነሓሰ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ነመስግን። ሰላም።